ከመይ ትውዕሉ? ከመይ ትሓድሩ? በብዘለኹሞ። ሎም መዓልቲ ኸዓ ብዛዕባ ናይ ጎግል ድራይቭ ክንርኢ ኢና። እንታይ እዩ ጎግል ድራይቭ? ከመይ ኢና ንጥቀመሉ? እንታይ ዝጠቕመና ዝብል ሎም መዓልቲ ክንርኢ ኢና ማለት እዩ። ሕራይ፣ ብመጀመርያ እንታይ እዩ ጎግል ድራይቭ ንዝብል፣ እዚ ጎግል ድራይቭ እንታይ እዩ? ነቶም ከመይ ጌርና ንጽዕኖ ወይ ኣበይ ኣበይ ክንረኽቦ ኢና ድሓር ክገልጾ እየ። ግን ጎግል ድራይቭ እንታይ እዩ? ሎሚ ምስዚ ናይ ዲጂታል ምዃኑ፣ እዚ ኩሉ ንነብሮ ናባብራስ ዲጂታል ከምዚ ኤሌክትሮኒክ ብምዃኑ፣ ስእልታትካ፣ ዶኩመንትታትካ ኩሉ መቐመጢ ትደልየሉ ኖ ኣብ ሞባይልካ ክመልእ ይኽእል እዩ ገለ። ሕጂ እዚኦም ጎግል ድራይቭ፣ ዋን ድራይቭ፣ ኣይክላውድ ዝበሃሉ እዚኦም እንታይ እዮም? መኽዘናት እዮም፣ መኽዘናት እዮም። ሕጂ እዚኦም እንታይ እዮም? እቲ ዶኩመንትታትና ኣብኡ ነቐምጦ ማለት እዩ። ሕጂ ጎግል ድራይቭ ሓደ ካብኦም እዩ ማለት እዩ። ማይክሮሶፍት እዚ ዋን ድራይቭ እዩ። ኣፕል እዚ ኣይክላውድ ዝብዎ እዩ። ኩሎም መብዛሕትኦም ሕጂ እዞም ዓበይቲ ኩባንያታት ናይ ኤሌክትሮኒክስ ኩሎም ዳርጋ ኣለዎም ከምኡ እዚ ክላውድ ዝብልዎ መኽዘን፣ ብከምኡ መልክዕ ንረኣዮ መቐመጢ ገለ መኽዘን ናታቶም ዓበይቲ ኮምፒውተራት ወይ ከዓ ሰርቨራት ዝብልዎን ኣለዎን። ዓብዪ እዩ። ኣብኡ እቲ ዘለካ ዶኩመንታት ገለ ኣብኡ እሶም ይሕዝዎ፣ እሶም ከዓ ዳታ ይኖ ዳታ ይብልዎ ኣብኡ ይሕዝዎ ማለት እዩ። ሎሚ ምስዚ ናይ ኣርቲፊሻል ኢንቴሊጀንስ እዚ AI ዝብልዎ ሎሚ መንቀደመ እዩ። እቲ ኣብቲ ሎምስ ዳታ መንሓዘ እዩ እቲ ዓለም ኮይኑ ዘሎ። ዝበዝሐ ዳታ ዝሓዘ ዝሓየለ ይኸውን ማለት ከም በዓል ጎግል ሲ፣ ጎግል ሕጂ ዝበዝሐ ዳታ ስለ ዝሕዝ እዩ ጎግል ክሳዕ ክንድዚ ነዚ ናይ ሰርች ኢንጂን፣ ጎግል ሲ ናይ ሰርች ናይ ከምዚ መድለይ ዶኩመንት ኢንጂን ኖ ብዙሕ ዳታ ስለ ዝሓዘ እዩ ዝሓየለ ኮይኑ ዘሎ ማለት እዩ። ሕጂ ምስ ከምኡ ኩሉ ንሕና እውን ሕጂ ምስቲ ናብራና እንዳተቐየረ ስለ ዝኸይድ ዘሎ ከምኡ መኽዘን የድልየና ማለት እዩ። እዚ እሳቶም ዝህብዎ ሰርቪስ እዩ ማለት እዩ። ሕጂ ሰብ ብዙሕ ኣይጥቀመሉን እምበር እዞም ኣንድሮይድ ንጥቀም ሞባይል፣ ኣንድሮይድ ንጥቀም እዘን ከም በዓል ሳምሳንግ፣ ዋዌ፣ LG ዝተፈላለያ ኖ ዋን ፕላስ ገለ እዚኦም ኩሎም ኣንድሮይድ እዮም ዝጥቀሙ። ሕጆም ኣንድሮይድ ናይ ጉግል እዮም። ጉግል እዩ ኣንድሮይድ ሲ ናይ ጉግል እዩ ኖ ጉግል እዩ። ጉግል ኣልፋቤት ዝበሃል ካምፓኒ ኣሎ። እቲ ኣልፋቤት ዝዓበየ ካምፓኒ ኣብ ትሕቲኡ እዞም ኣንድሮይድ፣ ዩቲዩብ፣ ጉግል ገለ ኩሎም ኣብ ትሕቲኦም ዝመሓደሩ ናይ ሓደ ኩባንያ እዩ ማለት እዩ። ሕጂ ጉግል እንድሕር ዳ ኣንድሮይድ ፎን ትጥቀም ኮንካ ይህበካ እዩ ስቶሬጅ፣ ሓደ መኽዘን ናይ 15 ጂጋባይት ብነፃ እዩ ዝህበና። ሕጂ ኣብዚ ንህለ እዚ ሕጂ እዚ ኖ እዚ ንሪኦ ዘለና ስክሪን እዚ ሲ ናይ ድራይቭ እዩ። ናብ ድራይቭ ክንከይድ ተኮይናስ በዚ ጌርና እዚኣ እታ ድራይቭ እዚኣ በዚኣ ጌርና ኣብዚኣ ንኸይድ። ኣብዚኣ ምስ ኣተና በቃ እዚ ድራይቭ ሕጂ ናተይ ኣብዚ ኣለዎ። እዚ ኩሉ ወረቃቅቲ እዚ ዘንብቦ ዶኩመንታት ከምዚ ጆርናልስ ገለ እዩ ኖ እዚ ኣብዚ ኣሎ። እዚ ኣነ ኣብዚ የቐምጦ ማለት እዩ። ሕጂ ኣብዚ ገና ስቲል ናይ 15 ጂጋባይት ፍሪ እዩ ዝበካ ጉግል፣ ነፃ እዩ ዝበካ ናይ 15 ጂጋባይት። ካብዚ ንላዕሊ ተኮይኑ ትገዝእ። ኣብዚ ባይ ዝብል ኣሎ። ክቡር ከማን ኣይኮነን። 100 ጂጋባይት ሲ ንወርሒ ክንደይ 2 3 ቅርሺ ገለ ዓይነት እዩ። እዚ ዓዲ እንግሊዝ ዝሪኦ ኣነ ክቡር ኣይኮነን። ስለዚ ከምዚ እዩ ማለት እዩ። ከምዚ መኽዘን እዩ ማለት እዩ። ስለዚ እዞም ሞባይል ናይ ኣንድሮይድ ንጥቀም ናይ 15 ጂጋባይት ፍሪ ሰርቪስ ኣለና ማለት እዩ። ሕጂ እንታይ እዩ፣ ንምንታይ እዩ እዚ ዝጠቕመና? ሓደ መሓለውታ ኖ መሓለውታ ተቐምጦ ዶኩመንታት ኣገዳሲ ይኸውን፣ ስእልታት ይኸውን፣ ናይ ትፈትዎ ናይ ናትካ ድዩ፣ ናይ ናብራኻ፣ ናይ ሓዳርካ፣ ናይ መርዓኻ ድዩ፣ ናይ ገለ ድዩ፣ ዝተፈላለዩ ዶኩመንታት ኣሎ ኖ። ሕጂ ስእልታት ገለ ተቐምጦ። ሕጂ ድሕሪ ሞባይልካ ጠፊኣ፣ ጠፊኡ ማለት ድዩ? ሕጂ ሎሚ ከምኡ ዝበሃል ነገር የለን ኖ። እዚ ዳታ ስለ ዘለካ፣ እዚ ዳታ ወይ ዓዲካ ወላ እዚ ነፃ ወሎ ናይ ኣንድሮይድ ወላ እውን ክትዕድግ ክቡር ኣይኮነን ኖ። ኣብኡ ተቐምጦም፣ ኣብኡ እንተቐሚጥካዮም ኣይጠፍኣካን እዩ። ኣቐሚጥካዮም ከዚንካዮም ኣለካ ኣብ ሓደ ድሕነቱ ዝተሓለወ ሴፍ ዝኾነ ቦታ ማለት እዩ። እዚ እዩ እቲ ሓደ ቀዳማይ ጥቕሙ ኖ። እቲ ካልኣይ ከዓ ኣለካ ሕጂ ዝኾነ ዶኩመንታት ወላ ዝኾነ ስእልታት ዝኾነ ኖ ናብ ሓደ ቦታ ሲ ኣልቡም ዲኻ ተሸኪምካ፣ ንኣብነት ኣብዚ ኮንካ ኣብ ኤውሮጳ ኮንካ ሲ ናብ ኣሜሪካ ድዩ ወይ ናብ ካልእ ዓለም ኢንተርነት ጥራሕ ይሃልወካ እምበር ናብ ዝኾነ ዓለም ኬድካ ኣክሰስ ኣለካ ናብዚ ዶኩመንት። ነዚ ዶኩመንታስ ብቐጥታ በታ እዚ ኩሉ ባይዘወይ ብሓንቲ ናይ ጂሜይል ኣካውንት ኢኻ ትረኽቦ ኖ። ብዛዕባ ናይ ጂሜይል ገለ እውን ክገልጽ እየ ካልእ ግዜ። ብኡ ኢኻ ትረኽቦ ኖ። እሳ ጥራሕ እታ ጂሜይልካ ዩዘርኔምን ፓስወርድን ምዝካር ጥራሕ እዩ ዘድልየካ። ካልእ ዘድልየካ ነገር የለን። ንዓ ተጠቒምካስ ኣብ ዝኸድካ ከድካ ቦታስ ነቲ ዶኩመንታትካ ነቲ ዘቐመጥካዮ ኣብኡስ ኩሉ ክትሕዞ ክትረኽቦ ትኽእል ኢኻ ማለት እዩ። እቲ ሳልሳይ ከዓ እንታይ እዩ? እቲ ሳልሳይ ጉግል ሲ ሰርች ኢንጂን ናቱ ሓያል እዩ። እሺ፣ ሓያል እዩ ሰርች ኢንጂን ናይ ጉግል። ኣብቲ ሰርች ሕጂ ዝኾነ ዶኩመንት በታ ዘቐመጥካያ ብኣ ጌርካ ክስታይ ትገብራ ማለት እዩ። ሰርች ተልካ ኣብ ጽሒፍካ ሲ ትመጽእ ማለት እዩ። ብቕልል ዝበለ ደሓን ኣብቲ ናይ ሞባይል ወይ ኣብዚ ሕጂ ንኣብነት ሲ ዶክተር ኣብይ እንድሕር ጽሒፈስ ናይ ዶክተር ኣብይ ዶኩመንታት ኣለኒ። ኣነ ብዚ ኣብይ እንታይ እዩ፣ ከመይ ኢትዮጵያ ገለ ዝዓይነቱ ሕጂ ኣብዚስ ተምጻልካ ማለት እዩ። ኣብዚ ነለ ሕጂ ንዕኦም ብዛዕባኡ ገለ ዝገልጽ ጽሑፋት ይመጸካ ማለት እዩ። እዚ ዶኩመንታት ነለ ከምዚ እንዳገበርካስ ብዙሕ ዶኩመንታት እንድሕር ኮይኑ ኣብቲ ናትካ ሰርች ጌርካስ ብቕልል ዝበለ ተምጽኦ ማለት እዩ። እዚ ካልእ ኣብዚ እንታይ እዩ? በቢ ፎልደሩ ጌርካ እውን ክተቐምጦ ትኽእል ኢኻ። እቲ ኩሉ ዶኩመንታትካ ኣብዚ ንኣብነት ኒው ኢልካ ፎልደር ተምጽእ ኖ። ፎልደር ኣምጺእካ ኣብዚ ሕጂ ፎቶስ ትብላ ንኣብነት ኖ። ሕጂ ፎቶስ ኢልካ ሓንቲ ክሪኤት ትገብር ሓንቲ ፎልደር ማለት እዩ። ኣብዚኣ ነለት እዛ ፎልደር እዚኣ፣ ነዛ ፎልደር ድላይካ ክትገብራ ትኽእል ኢኻ። ሕብሪ ትገብረላ፣ ትቕይራ፣ ከምዚታት። ሕጂ ኣብዚኣ ድሓር ኣፕሎድ ክትገብር ከለኻ፣ ዩ ኖ፣ ናብዚ ስቲ ፋይላትካ ባዕልኻ ኢኻ ተምጽኦ ኖ። ናብዚ ሕጂ ኣፕሎድ፣ ፋይል ኣፕሎድ ትብል ኣብዚ ንኣብነት ኖ። ፋይል ኣፕሎድ ኢልካ ንኣብነት ሕጂ ካብዚ ዘሎ ፋይላት ኣብዚ ንኣብነት ነዚ ኣብዚ ዘላ ስእሊ እንድሕር ሕጂ ኣነ ኣፕሎድ ክገብራ ደልየ ከምዚ ገይረ ኣፕሎድ ይገብራ ማለት እዩ። እዚኣ ሕጂ እዚኣ ኣብዚ መጺኣ ኣላ ማለት እዩ ነለት። ሕጂ ምናልባት ናብቲ ስእሊ ድየ ክእትዋ ተደልየ ገለ ክእትዋ ይኽእል እየ ማለት እዩ። ናብታ ፎልደር ዝገበርክዋስ ናብኣ ክእትዋ ይኽእል እየ። ከምኡ እንዳገበርካ እዚ ብሕጽር ዝበለ ንኸምኡታት እዩ ዝጠቅም ማለት ኣብዚ ነለት። ሕጂ ነዚኣ ሒዝካ እውን ከምዚ ጌርካ እውን ወሲድካ ኣብዚ ክትእትዋ ትኽእል ኢኻ ኣብቲ ትደልዮ ፎልደር ከምዚ ወስዳ ኣለኹ። ሕጂ ኣነ ኣብዚ ክእትዋ እየ፣ ሕጂ ኣብዚ ክእትዋ እየ። ሕጂ ኣብታ ፎልደር ኣትያ ኣላ ስእሊ እያ ፎቶስ ትብል ኣብዚኣ ሕጂ ምስ ኣተኹ ኣብዚ ትጸንሓኒ እያ ማለት እዩ። እዚኣ ኣብዚ ነለት። ሕጂ ንኸምዚታት እዩ ዘገልግል። እዚ ኣብዚ ዴስክቶፕ ክንሪኦ ከለና ንኸምዚታት ይቐድመና የገልግለና ማለት እዩ። ካልእ ኣድቫንስ ዝኾነ ኣገልግሎት ከምዚ ምዕብል ዝበለ ንስራሕ ዘገልግል እውን ኣገልግሎት ኣለዎ ኖ። ሕጂ ኣብዚ ኣቲኻሲ ሼር ክትገብር ትኽእል ኢኻ። ሕጂ ካብዚ ዶኩመንታትካ ዝኾነ ሓደ ዶኩመንት መሪጽካ ሼር ትገብሮ ምስ ካልእ ሰብ፣ ምስቲ ካልእ ሰብ ከዓ ሕጂ ሊንክ ትህቦ ነቲ ካልእ ሰብ፣ ሊንክ ገለ ክሪኤት ክትገብር ትኽእል ኢኻ። ሊንክ ክሪኤት ጌርካ ነቲ ሰብ ትህቦ፣ ነቲ ሰብ ምስ ሃብካዮ ሰብ ከዓ ምሳኻ ነታ ዶኩመንት ኣክሰስ ይገብራ ማለት እዩ። ከምዚታት እዩ ዘለዎ እቲ ኣገልግሎት። እዚ ኣብቲ ክስታይ ክንሪኦ ከለና፣ ኣብዚ ዲስክቶፕ ክንሪኦ ከለና ማለት እዩ። እዚ ሕጂ እቲ ዋን ድራይቭ ነዚ ይመስል ማለት እዩ። ኣብዚ እዩ ዘሎ፣ ኣብዚ ኣቲኻ ኢኻ ትረኽቦ። ኩሉ እዚ ናይ ጉግል ኣገልግሎት ዝህበካ እዩ። ሓንቲ ጂሜይል ኣካውንት ምስ ከፈትካስ እዚ ኩሉስ ጉግል ኣካውንት ዝህበካ ኣገልግሎት እዩ። እዚ ኩሉ ዘሎ ነው። ኦኬ፣ ሕጂ ቀጺልና ናብ ሞባይል ክንከይድ ኢና። ምክንያቱ ብዝያዳ ሰብ ኣብ ሞባይል ክጥቀመሉ ዝደሊ ነዚ ኣገልግሎት ብዝሒ። ሕጂ ኣብዚ ናይ ሞባይል ኣፕ ምስ መጻና፣ ኩላትና ከምዚ ዝበልክዎ፣ እዚ ናይ ኣንድሮይድ ንጥቀም ብቐጥታ እዩ ዝወሃበና እቲ ኣካውንት። ሕጂ ኣብዚ ነለ ድራይቭ፣ ኣብዚ ነለ እዚኣ እታ ድራይቭ ናይ ሞባይል ኣፕ። ሕጂ ኣብዚ ንኣቱ ማለት እዩ። ኣብዚ ኣቲና ኣብዚ ነለ ሕጂ እቲ ኩሉ ድላይና ንገብረሉ ቦታ ማለት እዩ። ሕጂ እዚኣ ነለ እታ ዓንተወይ ክሪኤት ዝገበርክዋ ፎልደር እያ። ኣብ ውሽጣ እታ ስእሊ ዘሕለፍክዋ ነለት ኣብዚ ከዓ ሞባይለይ ኮይነ ኣክሰስ ገብራ ኣለኹ ማለት እዩ። ይረኽባ ኣብዚ ኮይነ ከዓ ማለት እዩ። ኣብቲ ላፕቶፐይ ኮይነ እያ ዓንተወይ ጽዒነ እያ። ሕጂ ኣብዚ ከዓ ሕጂ ኣብዚኣ ኢና ንመጽእ እንድሕር ደኣ ኣብዛ ተደመሮ ምልክት ዘላ ኣብዚኣ ኢና መጺና ኣፕሎድ ንገብር። ሕጂ ኣብዚ ከዓ ኮይነ ከዓ ኣፕሎድ ክብላ እያ ሓንቲ ሓደ ፋይል። ሕጂ ኣብዚ፣ ንኣብነት ኣበይ ኣሎ ካብዚ ጋለሪ ሓደ ፋይል ክሰድድ እየ ኣፕሎድ ኢለ ኣለኹ። ትመጽእ ኣላ ኣብዚ ነለት፣ ኣበይ ንታሕቲ ወሪዳ ትኾን እያ። ብዙሕ ዶኩመንታት ኣብዚ ናተይ ስለ ዘሎ እዩ። ኣብዚ ነለት እዚኣ ሕጂ እታ ሕጂ ዝጸዓንክዋ ማለት እዩ። ከምዚ ጌርካ ኣብዚ ትሕዞ ኣብ ድላይካ ኸድካ ኣክሰስ ትረኽበሉ ማለት እዩ። ስለዚ እዚኣ እታ ናይ ኣብዚ ናይ ሞባይል እንድሕር ደኣ ክትጽዕና ኮይና፣ ንሕና እቶም ኣነ ኣንድሮይድ እየ ዝጥቀም፣ ኣይፎን ተጠቂመ ይፈልጥኒ። እቶም ኣንድሮይድ ዝጥቀም ብቐጥታ ኣብኡ እዩ ዝጸንሓና። ሓንቲ ኣንድሮይድ ፎን እንድሕር ገዚእካ እዚኦም ኣገልግሎት ጉግል ብቐጥታ እዩ ዝህበካ። እዚኦም ዳርጋ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ እዚኦም ሸውዓተ ዓይነት እዚ ኮንታክትስ ዝድዎ እንኳ ብድሓር እየ ጽዒነ ኣነ። እዚኦም ግን እዚኦም ሸውዓተ ዝኾኑ እዚኦም ኣገልግሎት ዩቲዩብ ገለስ ብቐጥታ ኣብኡ እዩ ዝጸንሓካ ማለት እዩ። ስለዚ ጥራሕ ምጥቃም እዩ ማለት እዩ። እታ ሞባይልካ በቲ ናይ ጂሜይል ኣካውንት ክትከፍታ ኣለካ። ያ ሕጂ ከምዚ እንዳገበርና ዘድልየና ዶኩመንታት ናብ ጉግል ድራይቭ ኣምጺና ንኽዝኖ ማለት እዩ። ከምዚ መቐመጢ ንረኣዮ ከም መቐመጢ ሳንዱቕ ድዩ ዋላ ኣርማድዮ ድዩ ከምኡ ዓይነት ነው። ኣብዚ ቀሚጥካያሲ ኣለካ ማለት እዩ። ከም ሞባይልካ ትጠፍኣካ፣ ላፕቶፕካ ገለ ትኾነካ፣ ቫይረስ ገለ የበላሽወልካ። ነዚ ኩሉ ኣብ ሓደ ቦታ ኣቐሚጥካዮ ስለ ዘለኻ ኩሉ እቲ ዘገድሰካ ዶኩመንታት ጸገም ኣይህልወካን እዩ ማለት እዩ። እዚ ነይሩ እቲ ናይ ሎም መዓልቲ ዝበልክዎ። ስለ ዝተኸታተልኩምኒ የቐንየለይ። ኣብ ቀጻሊ። ቻው።